أرسته زينام تقرأين هزبان سعرة وديكا مترافن كم زي قبلون حزل لو كنتات بسلام تزي تفتحوا نزغف أون تراليخا مصنع حيد ليلهم بريزيدنت جزياو محدار تقرأي جنرال تادس وردا سان ترغنزب ابانك زقمطو قرشي كوصو بزي مخالهم ان محبره قطباو صقمات يقالعو كم زلو نبرتي كتما نغلصو نهري واغا ندادي نمهدا 400 مليون برميل ندادي نابع دغا عالم كقرب توسينو سلام تعني هاولنا خميو عيلاتكم زخبركم تملكتنا انه ساعات حدا خوين ساعات زولنا مدينات حيزنا لكم قريبنا لنا زينات ساعات بمسساي انا افوركي قبل هوت ملكت بانقو ادما سلمون هايلو بمخان مسخاتكم من نمسي قولي زيناتنا نفلمهم حصرتي صبصبات بمقرابي زخون حفتو قبرو دحز حصار مسغاغر حيزلنا قربيو حبينا نكاتلو يمسجنا فوركي سلام طعنا هولي زخوركم تملكتنا نزعلت زي زحرنا يوم حصرت زيناتات حيزه قريبه لخون مكتتالكم عديمه فلماهم بسنكي حصرت باجت مدحانيت الندادن اغلغلوت حكمنا نمهاب كم استصقمه هوسبيتال كتما عبي عد غليصوم هيوت دق سبات مس بوليتيكا كتحاز يبلون زبلو اكايد سراح هوسبيتال اي تحدش هايلو يوسبن مدحان قلطو فتحكو هاب صويعم هوسبيتال ابزخه درجه كم زبصح زغلصو توم حلافي كساب حزي كاب وشطاو اتاو غربا بتورداتات مدحانيت بمتخاب اغلغلوت يوهب ملاو فليطم كم هوسبيتال سفي حصرت مدحانيت كم زلو زغلصو كلينيكال فارماسي تتكال اي تغبرا ابزغ حدغو بغدوم حضور حمام زلوم زيغاتات اب حدغا موت مهلاوم ارديوم اب وردا حوزين طابيا قرارو اب ملو قدماي برك بيت تمرتي عد غبيو كهنت صنح ممهار كفلن مناصهن رخكب تفصيمو اتي بكاثوليكاويت بيتكريستيان عد غراس تهانصه درجو زحلوه حموشته ممهار كفلن صوتا زفلي شمونت مناصه كفلن لعلي 14.5 مليون بر وصاي كم استغبرلو توكالي كاثوليكاويت بيتكريستيان عد غرات اي تزغاي محار غليصوم رئيس ممرتا بيت تمرتي ممر ابابا غبر يسوس ابتابي تمرتي 148 دقانستيو زركبوم 336 تمهارو اب ماده تمرتي كم زركبو بمحبر بسنكي حصرت ممهار كفلي اب حدا كفل طراح حساب 6 تمهارو بصعقي ان تمهارو كم زصنحو ازغاخيرن حلافي بيت صحفه تمرت ورده حوزين ممركي دايلو بقدوم ازي بكاثوليكاويت بيتكريستيان عدغرات تهانيصو رخكب زغبرلو زلو درجو زحلوه حموشته ممهار كفل هنصا نخال اي غزه كم زخونه ابريوم كبل حبريتان ركبن وردا حوزين صبصيبو محبر دكانستيو تግራይ مس محبر لمعات تግራይን اقسم هولاندن بمتحببار اب وردا سامره اب تحوت منبابرو زركبا مراحت سدرا دكانستيو حاجز كم زغبره تحبيروم اتحاجز ن10 تخلت مراحت سدرا دكانستيو طابيا ماي تخليز توهابه خوينو منبابرو مراحت سدرا دكانستيو زقال المخانو متحبابريت محبر دكانستيو وردا سامره ويزرو صدال كفلو اغنزيبن استغبرلنا حاجز زمسغنا اتن مراحت سدرا بكويناتن درقن استحاسيا دكانستيو نمحጋዝ መንግስታውን ዘይ መንግስታውን ተካላት ትኩረት ገይሮም ክሰርሑ ከም ዝጸውዓ ሓበሬታን ርክብን ወረዳ ሳምረ አፍሊጡ قدمي كوينات نابست حتى برك وريدو زنبره حمام فيستولا بسنكي جونوسايداو كوينات لعل وسخ كم زرعه ما خل حكمنا محبحبن حملين فيستولا مقله غليصوم ميديكال دايركتورن فولي سبيشاليست مطبحت فيستولا نتماخل دكتور ملأكو ابراها كم زغلصو اب تግራይ قدمي جونوسايداو كوينات كاب 1000 دقانستيو تنسلست طراح قداي حمام فيستولا يخونا كم زنبران دحرت كوينات غنا ات قطري ناب 26 مديابون
نابتي قدم 17 ዓመታት ዝነበረሉ ጸገም መምላሱን ሓቢሮም ኣብ ገዛ ሙላድ ንፌስቱላ ከም ዘቃልዕ ግንዛበ ዘለዎ ሕብረተሰብ ከም ዝተፈጠረ ዝገለጹ ዶክተር መልአኩ ነቲ ኩናት ስዒቡ ኣዴታት ኣብ ገዛ ጥራሕ ዘይኮነስ ኣብ መንገድን መጸገምቲ ቦታታትን ኮልዳ ዘገደድ ኩነታት ከም ዝተፈጠረ ገሊጾም ፌስቱላ ንሓከምካ መንባር ከቢድ ብምዃኑ ከም ትካል ምስ ሓገዝትን መዳርክቲ ኣካላትን ብምውዳድ ኣብ 2030 ዓመተ ምህረት ፈረንጂ ፌስቱላ ተተኻኢሉ ንምጥፋእ እንተ ዘይኮይኑ ድማ ናብ ዝተሓተ ብርክን ምውራድ ይስራሕ ምህላው ዕላው ኮይኑ ቢሮ ጉዳያት ኮሙኒኬሽን ክልል ትግራይ ከም ዝጸብጸቦ زخبركم تملكتنا نزعلت زي زحرنا يوم حصرت زيناتات زوم كساب حزز تخاطاتلكم يمسل نيروم سلت مكتالكم امسكينه حزينا بمسافه يا فورق غبريوت يكملسكم سلام افتو يمسجن حز دما بزرزر كريومنا بزحرنا يوم زيناتات كنسجر تግራይን ህዝባን ሰዕረትን ወዲ ካምትራፍን ከም ዘይቅበሉ ታሪኽ ንጉስ ነገስ ዘኢትዮጵያ ሃፀይ ዮሐንስ ራብዓይ መስዓብ ግድን ምዃኑ ፕሬዝዳንት ታደሰ ወረደ ገይጾም ሕዘሎ ኩነታት በሰላም ክፍታሕ ዘለና ድሌት እንተዘይተሰሚዑን በሰላም ተዘይተፈቲሑ ግን ንዝኸፈውን ተዳሊኻ ምጽናሕ የድሊ ኢሎም ፕሬዝዳንት ታደሰ መበል 137 ዓመት ዝኽሪ መስዋዕት ንጉስ ነገስ ዘኢትዮጵያ ሃፀይ ዮሐንስ ራብዓይ ኣብ ቀጥሪ ቤተ መንግስቶም ተዘኪረሎ ገነት ካሕሳይ ተኻትላተላ 5 ድማ ቀርበዮም مبل 137 ዓመት ዝኽሪ መስዋዕቲ ንጉሰ ነገስት ዘኢትዮጵያ ሃፀይ ዮሐንስ ራብዓይ ኣብ ቀጽሪ ቤተ መንግስቶም ተዘኪሩ ንዝኽሪ መስዋዕቲ ሃፀይ ዮሐንስ ራብዓይ ኣብ ቀጽሪ ቤተ መንግስት ሃፀይ ዮሐንስ ተረኸቡ ግዚያዊ ምሕዳር ትግራይ ጀነራል ታደሰ ወረደ ንጉሰ ነገስት ዘኢትዮጵያ ሃፀይ ዮሐንስ ራብዓይ ዝተበታተነ ህዝብታት ሓደ ንምግባር ሓይልን ዲፕሎማስን ተጠቂሞም ትግራይን ኢትዮጵያን ሓደ ዝገበሩ ኢሎም ሃፀይ ክበሃሉ ከለዉ ሃፀይ ክበሃሉ ትግራይ ሓደ ኣይኮነን ነይሩ ትግራይ ሓደ ዝገበሩ ስለዚ ኣብ ነፃ ዝኾነ ዘይተኸፋፈለ ትግራይ ይኮነ ዝገበሩ ሓንቲ ዘይኮነ ትግራይ ኣብ ዝተኸፋፈለ ትግራይ ነይሩ ሓይሊ እውን ተጠቂሞም ድርድር እውን ተጠቂሞም ስምምዕ እውን ተጠቂሞም ሓንቲ ትግራይ ሒዞም ኣብ ትግራይ ተኣማሚኖም ናይ ትግራይ ዓቕሚ ሒዞም ማእኸል ሃገር እውን ወፊሮም ተመሳሳሊ ኣብ ትግራይ ዝውዳእ ኣይነበረን ሕልሞም ሃገር ኣብ ምምስራቱን ካብቶም ቁልፊ ተራት ዝነበሮም መራሕቲ ሃገር ሓደ ሃፀይ ዮሐንስ እዮም ነይሮም ምሽጥር ሰዓራይነቶም ህዝቢ ሓደ ንምግባርን ነፃ ሃገር ንምውናን ዕላማ ሒዞም ስለዝተልዓሉ ምዃኖም ታሪኽ ዘዘንተው ጀነራል ታደሰ ወረደ ንልዕሊ ኣማይት ዓመታት ደኺሙን ተበታቲኑ ዝነበረ ህዝቢ ሃፀይ ዮሐንስ ናብ ብራኸ ዝመለሱ መስዋዕቲ ዝኸፈሉን እዮም ኢሎም ዝተኸፋፈለ ዝነበረ ህዝቢ ዝተኸፋፈሉ ነበሩ ነገስታት ዝተኸፋፈሉ ነበሩ በብኸ ገዛቲ ኣብ ሓደ እትዮም ሃገር ንምስራት ሓሊሞም ሕልሚ ሒዞም ዝኸዱ ዝነበሩ እዮም بسمين أنفتون بتماسل أنصار بعدها جزاتي بزح لتقالص يوم من البط هذا هجر فيها هذا يتبقى فيها هذا حلفوا مرعتي هسيتات نجاوس كشاف حزي بظلوا بطعمي زمزحة فينات لناس أمنا تلهم أنصار بعد استوابو ሎሚ መስዋዕትን ጅግነትን ሃፀይ ዮሐንስ ኣብ እንዝክረሉ እዋን ግዛታዊ መሬት ትግራይ ኣብ ዝተሓሰሉ ሕቶታት ተመዛበልቲ ኣብ ዘይተመለሰሉ ኮይና እዩ ዝበሉ ቶም ፕሬዝዳንት እዚ ብፍትሐሉ መንገዲ ንምፍጣር ኣሰር ሃፀይ ዮሐንስ ምጽናዕ ግድን ኢሎም ኣብ ከቢድ ጸጥ ኮይና ኣና ነብሎ ዘለና ከቢድ ጸጥ እዚ ሕለፍ እዩ خسارة خسيرنا محلاف ዝተረፈ ይኮነን هذه كنوصل جدا سقاط راح يكون تماذا قلتونا اللونا تحقازي بحاجة زنبر هزومن بزحي زلنا لا وسناتنا هو تخبطنا رياض زلنا
كما كان معنا كنا حالفون خلزم نجري التمام مارتي حالفوا بسلام كتفتح قولنا كنا كتخلنا كنا نجر كتقبر المسعر اللي راه يقمت يأمن نذيك تعاور يخوني إلى قمت مدار درتنا طوالنا سوي قداي عاوزي تعاون إلى قمت يأمن ذيك شاف زي كنا دما زغط أو تدالي خالتنا بتعامي الله يبغاني كذا أو بزي قطعة كذا خريد اللي ታሪክ ሃፀ ዮሐንስ ካብ ትግራይን ኢትዮጵያን ሓሊፉ ተምሳሌት አፍሪካውያን ዝብሉ ጀነራል ታደሰ ወረደ ንታሪኾም ዝምጥን ሰነዳት አይተቀመጡን ኢሎም ንታሪኽን ክብርን ሃፀ ዮሐንስ ዝዕቅቡ ስርዓቲ ኣብ ምስራሕ ካብ ቃል ወፂኦም ተግባራዊ ክኾኑ ጻውዒት ቀሪቦም ዝቐረበ ኣብ ዝተኻየደ መበል 137 ዓመት ዝኽሪ መስዋእቲ ሃፀ ዮሐንስ ራብዓይ እዩ ገነት ካሕሳይ ዝንቶ ተሰኽለዋ بمدالوتي محبر درست تግራይን محبر ጮምዓ መቐለን በብዓመቱ ዝኽበር ዝኽሪ መስዋዕቲ ንጉሰ ነገስት ዘኢትዮጵያ ሃፀ ዮሐንስ ራብዓይ ሎሚ ዓመት እውን ፕሬዝደንት ታደሰ ወረደ ሓዊሱ በርከት ዝበሉ ዕዱማት አጋይሽን መራሕቲ ሃይማኖትን ኣብ ዝተረኸብሉ መበል 137 ዓመት ተዘኪሩ ዮሐንስ ራብዓይ ንጉሰ ነገስት ዘኢትዮጵያ ኣብቲ ስነ ስርዓት ዝኽሪ ዝተረኸቡ ብፁዕ አቡነ ዮሐንስ በብዓመቱ ኣብ እዋን ዝኽሪ ዝእተው ቃል ናብ ተግባር ወሪዶም ንክብርን ታሪኽን ሃፀ ዮሐንስ ዝዕቅቡ ስራሕቲ ክስርሑ ፀዊዖም ቅድመ ዓመት ጀሚሩ ይተወሲኑ ንሪኦ ሓወልቲ ቆይሙ ክንርኢ ህዝቢ ወሲኑ ይኸይደውዚ በቲ ግዜ ንሱ ዝነበሩ ተወከልቲ ናይ መንግስቲ ናይ ህዝቢ ክንሰምዕ ኢና ኢሎም ሕዚ ድማ ክቡር ጀነራል ኣለዉ ክቡር ከንቲባ ዶክተር ረድኣውን ኣለኹም ካልኦት ድማ ናይ ታሪኽን ናይ ስነ ፅባቐ ህንፃት ሰርሑ ድማ ብጎኒ ኸቢብኩም ትሰምዑ ኣለኹም ኢኹም እሞ ንዓመታ ፍጹም ሰላም ኮይኑ ኣብ ደብረ ገነት ቀዲስና ተኡ ዘሎ ታሪኽ ገውኒና ናብ ሃፀ ዮሐንስ ንጉሰ ነገስት ቤተ መንግስቲ መፂና ታሪኾም ተነጊሮና ብመራሒ መንግስትና ንግግር ተገሩ ከም ኣቦታት ደሞ ቡራኬ ሂብና ዝኾነ ሓደ ነገር ርኢናሉ ንኸይድ ክገብረልና ቅድሚ ኩሉ ንኣምላኽና ቅዱስ ፈቃዱ ይኹን ቀፂሉ ድማ ጀጋኑ መራሕትናን ደቅናን ሰሪሕኩም ክተርእዩና ንኣምን ስለ ዝኾና ነዚ ኩሉ ንኽንፍፅም እግዚአብሔር ኣምላኽና ፍቕርን ሓድነትን ንህዝብና ሰላም ንዓድና ምሕረትን ሰላምን ንዓለም ኩሉ እግዚአብሔር ሰላም ከውርደልና ድምፂ ኩናት ከጥፋአልና ሰላም ከንግሰልና እቲ ሁሉ ዝከኣሎ ፈጣሪ ሰማያት ወምድር እግዚአብሔር አምላኽና ቅዱስ ፈቃዱ ይኹን ምክትል ሓላፊ ቢሮ ባህልን ቱሪዝምን ትግራይ አይተ ሃይላይ በየነ ታሪኽ ምዕቃብን ምስናድን ሰረት ሓድነትን ምዕሩይ ኣመለኻኽታን ክህሉ ዝገብር ብምዃኑ ንጀጋኑ ዝምጥኑ ታሪኻት ክስነዱ ኣብ ምግባር ግደ መንግስትን ህዝብን ልዑል ክኸውን ከም ዝግባእ ኣመላኺቶም ናይ ኣቦና ንጉሰ ነገስት ሃፀይ ዮሐንስን ካልኦት ቅድሚኦም ዝነበሩን ድሕሪኦም ዘለውን ሰብ ታሪኽን ታሪኻዊ ፍጻመታትን ብግቡእ ክስነዱ ግቡእ ክብሪ ክወሃቦም ወለዶ ክፈልጦም ብሽሞም ዝጽዋዕ ጎደና ይኹን ኣደባባይ ወይ ካልእ ውክልና ክወሃብ ይግባእ ኣብዚ ድማ ከም ምምሕዳርን ከም መንግስትን ኣበርቲዕኻ ምስራሕ ከም ዘድሊ ክስመረሉ ዘለዎ ጉዳይ ይኸውን ከንቲባ ከተማ መቐለ ዶክተር ረዳኢ በርሀ ብወገኖም ብህዝቢ ዝለዓሉ ዘለው ሕቶታት ቅቡለ ብምግባር ከም ምምሕዳር ንታሪኽ ሃፀ ዮሐንስ ዝዕቅቡን ዝዝክሩን ስራሕቲ ንምስራሕ ቃል ኣትዮም ኣቦና ሃፀ ዮሐንስ ንተጋሩ ዘበርከትዎ ኣብ ከተማ መቐለ ካብተን እንፈልጠን ውሕዳት ናይ ቤት ትምህርቲ ሃፀ ዮሐንስ ሆቴል ወይ ቤተ መንግስቲ ሃፀ ዮሐንስ ወፃኢ ካልኦት ዞም ጅግና ኣቦና ዝከርዎ ብዙሕ ነገር ስለ ዘይተሰርሐ ከም ምምሕዳር ከተማ መቐለ ንቐጻሊ ንክብሮም ዝምጥን ካልኦት ኣብዚ ከተማ እዚ ምስክነ ህንፃን ምስ መንገድን ዝተተሓሓዙ ጉዳያት ከም ምምሕዳር ወስና ንሰርሐሎም ጉዳያት ምዃኖም በዚ ኣጋጣሚ ቃል ክኣቱ ይደሊ ዮሐንስ ራብዓይ ንጉሰ ነገስት በተመሳሳሊ ዜና ጅግንነትን ታሪኽን ንጉሰ ነገስት ሃፀ ዮሐንስ ራብዓይ ብምስዓብ ትግራይ ካብ ዘለቶን ዝኣተወቶን ፀባ ንኽትወፅእ ምግባር ከም ዝግባእ ተገሊጹ
مبل 137 زخري مسوات نغس نجس هاصي يوحنس رابعي مقصلتا زخري تولد بوتوم اب تولد بوتوم ماي باحا غنبت كلته او وردا دوعتن بين طابيا ملفا تخبير له ملو برهان روليرغس كم سابق قرباي مبل 137 زخر مسواتي نغس نجس هاصي يوحنس رابعي مقصلتا زخر تولد بوتوم ماي باح غنبت كلته اب وردا دوعتن بين طابيا ملفا تخبيرو اتي تجميرو زولو بروجكت تطناخيرو كقصلن ولودታት ድማ ካብ ንጉሰ ነገስ ሃፀይ ዮሐንስ ተማሂሮም ቤዛ ህዝቦ ምን ሃገሮ ምን ክኾኑ ይግባ ኢሎም ወርቀታተሎ እንደገና ድማ ማይተሞም ከይቀረ ሃገሩ ለንጉስ አቢ ደብረ ብቁየት ንጉሰ ነገስ ደብረ ብቁየት ንጉሰ ነገስ ዮሐንስ ደብረ ብቁየት መልፋልብል አውዘለት ማይተም ላላለ ቅርሳ ቅርሶም ተቀመጠ ቅዳነም ወሎ ስሪዮም ወሎ ሰይዶ ተዳርዩ ተረፈውን ሓው ተቃጽ ተረፍ ሓውለለ ተኻሊ ኢለሎ አናህና ተዓቀዩ ክነብር ለትውልድ ከሐልፊና ትምዝየም ጀሚርናዮ ንህዝብና ቤዛ መኳን ለሚድናዶ አድኻ ክብርኻ እዩ አድኻ ርስት እዩ ርስት ሰማይ ርስት ምድር ምልክቱ እዩ ይብለና ስለዚ እዚ ኸምዚ ዓይነት ዝተኸፈለሉ ዓዲ ንነብረለና ግን ከአነባብራና ከማያታትና ዲ ወይስ ንቀይረለና ምክትል ሐላፊት ቢሮም ባህልን ቱሪዝምን ወይዘሮ ዘነቡ ሓለፎን ብግደን ናይ አያና ንጉሰ ነገስ ሃፀይ ዮሐንስ ራብዓይ ቅርስታት ንምዕቃብ ዝተጀመረ ስራሕቲ ሙዚየም ሃፀይ ዮሐንስ ራብዓይ ተጠናኺሩ ክቅጽል ይግባእ ክብላ ገሊጸን ሃፀይ ዮሐንስ ምእንተ ህዝቢ ኢሎም መርአያ ልኾኑ እዮም እሶም ኣብ ወንበር ኮፍ ኢሎም ጥራሕ ይፈርዶ ይነውሪ ኣብ ወንበር ኮፍ ኢሎም ጥራሕ ልእዝዙ ንጉስ አይነውሪ بتغبار وريدوم ون لازازو بتغبار كعا مرأيا مسواتنت ون لخفلو እዮም እዚ ሰማዕትነት እዚ እዚ خبر እዚ مذكر ግድን እዩ ንምንታይ ተይልና እሶም መስዋዕትነት ከፊሎም ኣብ ለጽንሕሉና ዓዲ ኮይንና ንማየት ስለለለና ናይ ንጉሰ ነገስት ሃፀይ ዮሐንስ ሙዚየም ለመስራሕ ኮሚቴታት ተጣይሹ ቢሮ ባህልን ቱሪዝምን ምስ መቀለ ዩኒቨርሲቲ ውን ዓቅምና ለፈቀዶ ሞያዊ ቴክኒካዊ ሓገዝና ገበርና እምነ ኹርና አኸም ተቀመጠ ይፍለጥ እዩ ጅግንነትን ታሪክና አቦና ሃፀይ ዮሐንስ ራብዓይ ብምስዓብ ትግራይ ካብ ዝኣተወ ተጸበባ ንክትወጽእ ኣሰር አየና ክንስዕብ ኣለና ዝበሉ ዋና አመሓዳሪ ዘባዶ ምብራቅ ትግራይ ኣይተከላለ ሓጋዚ ነቲ ዝጀመርክሞ ምንቅስቃስ መንግስቲ ውን ሓጋዚ ክኸውን ይክብሉ ሓቢሮም ጀጋኑ ዝፈሪሉ ከባቢ ምዃኑ ሕዝውን ኣብ ዝሓለፈ ቀረባ 45 ዓመት ጸላእትና ብዝፈጸምዎ ጆኖሳይዳዊ ወራር ንምምካት بركت زبالة نبار عقمي تقادلاي بركت زبالة منسي خاتيتو تقاليسو كور مسواتي خفيلو بزيد ما وعلي بريتوريا وعلي سلام كفرم غيريو نقرقين حزون كمتي بصو أبونا نقوسا نقست هاتسي يوحنس نولا ألاو النوتم كولو كور مسواتي خفلو نولا ألاو النتنا انتغنى بسلامة ومن قدي بتي أبقد معلم زفرمنا يوعلي بريتوريا لو علاونتنا كملس نزي 400 كم مريت تግራይ ኣብ ኢድ ወረርትን ጸላእትን ዘሎ ንምምላስ እንገብሮ መስዋዕት ድማ ኩር መስዋዕት እዩ ካብ ብፁዕ ኣቦና ንጉሰ ነገስት ሃፀይ ዮሐንስ እንመሃሮ ኩር መስዋዕት ድማ መእንተ ለዓላውነቶም መእንተ ክብር ህዝቦምን ኩር መስዋዕት ከፊሎም ስርዓት ብልጽግናን ተላእኽቶምን 150 ሚልዮን ብር መዲቦም 47 ፍራስ ዘካይድዎ ሽርሒ مخينو كم زترفن كم زخشفن أرمي 7 أبزوص أو مجلسي علاو غيرهم إفريم ردهي كم ساب كهربايو سرعت بلصقنا حيلتات صدتا تግራይ بحفشة أرمي 7 دما بفلاي نمفراس زقبر زولو شرحي مخينو 5 طرفه أرمي 7 قليصو أرمي 7 أبزل أخو مجلسي بشم DDR لعلي 500 أبالا سراوي تግራይ أرمي 7 نام ماقل سمسلطاني ديموبلايزيشن كم زاتو تغيرو زغلصو لحبريتا حسوت كم زخونون حبيرو سلام وريدو بحقاو أغباب DDR نختغبر حريقو خمس خونن كاب سرارحان بوليسن كاب عدو تግራይ وصا زفصم DDR غنا تقبالنت كم زيبلون أرمي 7 قليصو أرمي 7 نمفراس لعلي 150 مليون بر بجتهم بتلاختهم نتخطاتلتي شوعة تزر نمفراس يسعروا كوان تهلو بانصارو سراوي تግራይ سلاماو مفتح بمقدام عم مدكلو كم زركبون أرمي 7 أجنزيبون للاو جزء تግራይ كونه استفناقلون استسددن وجنات نام مربتهم كي تملسوا كمون بهراو كبرن مننتن بزلقنت وحسنت كساب زركبن زعصف عدقي كم زيهلون أبلا سراوي تግራይ أرمي 7 أرقاقيصهم
ሳን ጥረ ገንዘብ ኣብ ባንክ ዘቐመጥዎ ቅርሺ ከውፁ ብዘይ ምኽኣሎምን ማሕበረ ቁጠባዊ ፀገማት ይቃልዑ ከም ዘለው ነበርቲ ከተማ መቐለ ገሊፆም ፖለቲካዊ ፀገም ብፖለቲካውን ዘመናዊ መንገዲ እምበር ህዝቢ ሰብኣዊ መሰሉ ብምጥሓስን ብምስቃይን ስለዘይፍታሕ መንግስቲ ኢትዮጵያ ደጊሙ ክሪኦ እቶም ነበርቲ ፀዊዖም ኣለው ግብረ መድህን ተወለ መድህን ከም ዝቀርቦ እዩ እዘን ማሽናት ATM ዚአን ሕብረተሰብ ስራሕቱ ንምቅልጣፍ ተባሂለን ዝተተኸላ እየን ይኹን እምበር ጥረ ገንዘብ ብዘይ ምህላው ስርሐን ኣቋሪፀን ጠጠው ኢለን ይርከባ ሕብረተሰብ ዘመን ዘምጾ ቴክኖሎጂ ተጠቂሙ ጽፉፍን ሰለጤን ዘለዎ ግልጋሎት ኣብ ዝረኽበሉ እዋን ብምኽንያት ሕፅረት ጥረ ገንዘብ ኣብ ባንክ ዘቐመጥዎ ገንዘብ ከውፅኡ ከም ዘይከኣሉን ንዝተፈላለዩ ማሕበረ ቁጠባዊ ፀገማት ይቃልዑ ከም ዘለውን ንቴሌቪዥን ትግራይ ርእይቶኦም ዝሃቡ ነበርቲ ከተማ መቐለ ይገልጹ ደሞዝ ኣለዋ ከዘብ ሽግር ይርከብ ናይ ሕክምና መድሓኒት መግዚ እውን ሲነ ስለዚህ ስንታይና ሃላዋት እኒአና ክንበለይ ንኽእል መንግስቲ የብልና ዓድና ሰማዕ የብልና ዕዳጋ ውዒና ባኒ ሒዝና ንኣቲ ነርና ሰሪሕና ንኣቲ ነርና ደቅና ንዕንግል ነርና ኸዚ ግን ኾነ ዶ ዕዳጋ ውዒና ባኒ ሒዝና ክነኣቲ ሰላመጥና የቕጠረ ቅርሺ ኳስ ኣውፂና ለኸይንዕንገል ሲእናየን ዓለም ዝበፅሖት ዘሎ ግዜ ተጠቃሚ ክኸውን ይግብኦ ነይሩ ህዝቢ እዚ ግን ምንም ዓይነት ግልጋሎት ኣይረክብን ዘሎ ኤቲኤም ተጠቃሚ ነይረ ለኾነ ነገር ዝግዛእታት ነይሩና ግን ጥራር ስለልካ ምንም ክትገብረከ እዚ መማረፅ ስለሳን ክሱ ኢለ ተመይሰ ይኸድሎ ሕብረተሰብና ድማ ዘመናዊ ቴክኖሎጂ ግልጋሎት ባንኪ እናተጠቐመ ስለዘይፀንሐ ሕዚ ተፀጊሙ ይርከብ ስለዚ መንግስቲ ዕቱብ መፍትሒ ክፈጥር ከም ዘለዎ እዮም ዘዘራሩናዮም ነበርቲ ከተማ መቐለ ዝገልጹ መሐከም ገንዘብ ሃውና ብክስታይኹም ትሕልፉ ኢሎምና ንሕና ድማ የተማርና ቀደም ኢና ተወሊድና ሃፀይ ሃይለ ስላሴ ግዜ ኣብ ትምህርቲ ዘይነበረ ግዜ ኢና ተወሊድና ሕዚ እቱ ምትሕላፍ ይኹን ገለ ይኹን ብሞባይል ብገለ ኣይንኽእለን ነውፅአለይ ከኣሎ ከም ገጠር ዝበለ ኣማና ዝበለ ዓብዪ ዘይፈለጦ ከውፅእ ከኣለይ ፖለቲካዊ ኣፈላላይ ብፖለቲካዊ ሰላማውን ዘመናውን መንገዲ እምበር ህዝቢ ሰብኣዊ መሰሉ ብምጥሓስን ብምስቃይና ይፍታሕን ዝበሉ እቶም ነበርቲ መንግስቲ ኢትዮጵያ ህፁፅ መፍትሒ ከናዲ ፃውዒቶም የቕርቡ ደሞዝ ሰብ ይኽልኸሊ ገንዘቡ ሰብ ይኽልኸሊ ገንዘቡ እውን የንል ተቐመጠ ፖለቲከኛው ዓለም ፈልጡ ንሕና ፖለቲከኛታት ይኾናይ ርሂፅና እንበልዕ ኢና ሸቅልና ንሓድር ህዝቢ ኢና ህዝበይ ይብደል ናይ ፖለቲካ ሰብ ይበድል ለአና እንታይ ልገርና ፖለቲከኛ የሆነ ህዝቢ ትግራይ ሸክል ለሓደር ህዝቢ ትግራይ ብጥሜት ይሞት ኢሉ ሕክምና ሞት ኢሉ ብቆደ መጣልያ ይሞተሉ ህዝቢ ስለዚ ግን ንዕና ክርኤና ይግብኦ መንግስቲ ርኢና እውን የንፈልጥን ከምዚ ዓይነት ነገር ኣብየትም ክህሉ ኢለ እውን ኣይግምትን እዚ ናይ ባንክ ጉዳይና ናይ ካልእ መሰረታዊ ሕብረተሰብ ዝጥቀመሎም ነገር ምስ ፖለቲካ ስለ ዝተሓሓዝ ግቡእ ኣይኮነን ትክክል ኣይኮነን ስለዚ ሕዚ እውን ፖለቲከኛታት ይኹኑ መንግስቲ ይኹን እዚ ጉዳይ እዚ ተፈልዩ ክረአ እዩ ዝግባእ መንእሰይ ኣብ ዓዱ ሰሪሑ ክነብርን ብሩህ ተስፋ ክህልወን ኣብ ክንዲ ምምችቻው ተስፋ ዘቁርጹ ተደጋገምቲ ፀገማት ምፍጣር ከም ዝኹንንዎ እቶም ወሃብቲ ርእይቶ ይዛረቡ ካናተይ ህይወት ቶም ሞት ኣሕዋተይ ለይርእይዎ እሳቶም ይምረፁ ታይና ንሪአሉ ኣብ ዓብዪ ፀገም ኢና ወዲቕና ተስፋ ይቁርፀካ እዩ ምክንያቱም ንስኻ ተሓስቡ ካሊእ ዓይነት ተሓስብ ክትሰርሕ ክትልወጥ ክትምዕብል ናብ ዝሐሸ ደረጃ ክትበፅሕ ምስ ኩሉ ይተሓሓዝ እዚ ካሊእ ዝበፅሖ ዓለም ክትበፅሕ እንዳሓሰብካ ግን ከምዚ ዓይነት ክገጥመካ ከሎ ተስፋ ዘቁርፅ እዩ ካብ ዝተሓተ ወለዶ እስካዕ ዝለዓለ ዝኒሄ ከምኡ እዩ መንእሰይ ግን ብሕሱም ፀገሚ ብሕሱም ጥሜቲ ይኻትትሉ ኣለዉ ካልእ ዓዲ መንእሰይ ለይብሉ ዓዲ እውን ትርጉም የብናይ ሕና ቀበር እውን የብናይ ድሕሪ መንእሰይ ለየለ ክብሪ የለይ መንእሰይ ድሕሪ ለየልና ዓዲ የብናይ ኣዘሎ ፍትሕ ይወሃበና ዜናትና ይቕፅሉ ዝኸበርኩም ተመልከትና ሕዚ ድማ ናብ ካልኣይ ምዕራፍ ዜናና ከስግረኩም ናብ ፀብፀባት ቢዝነስ ዝኸውን ለዋም ግብረ ኺዳን ድሕሪ ዝሓፃር መሰጋገሪ ሒዛልና ክትቀርብ እያ ሓይና ንካተላ
سلام دعنا عبلي كما يزنحكم خبركم تملكتنا نزعلت زيز مرزنا يوم زينات بيزنس حيزنا قريبنا لنا فلما نزي زينا سبونسر زغوننا هورن افريكا ريل استيت ملكتا حابرنا نكتاتل ناي بيزنس زينا سبونسر هورن افريكا ريل استيت اب كتما مغاله ننابراب زمچو عين بوتا ماب كباب الدعرون نمنبري ابايت نقدن زوعل بعل 15 دبر هنصا اب مسرح يركب اماراتي حيل الكتريك جنراتورز تگطملم اتاماماني مايكرس مدريم باركينج مخاين نمحبراوي ጉዳያት ዘልዩ ቦታታትን ዘካተቱም ደረጃኦም ዝሐለው ገዛውቲ በ15 ሚታዊ ቅድመ ክፍሊት ጥራይ ወነንቲ መንበሪ አባይትን ንግድን ይኾኖም ሆርን አፍሪካ ሪል ስቴት هورن افريكا ريل استيت امسكنا نابناي فلماي زينا خنسغر كم محدارهم بزتوهابهم غيزياو مسرحن مشطن بوتا تطقيمهم اب سراحت مانيفاكتشرينج توافيروم لوط نمزغاب ينطف مهلاهم مناسي كتما مخني غليصوم ابز عمت لعل 130 مناسي اب سراحت مانيفاكتشرينج توافيروم ام انقصاص كم زركبو محدارتا كتما حبيرو نصبصاب حافتو بسرات كبر مسقل كيروس أبا سرحت حسين مزينن انصيتن أبا كتما مخن زتوافر منسي أحمداي محمد بغزياونت تقصيرو كرخو بصنح موياو فلطت بمطقام ناي بعلو تكال كفيتو من نوابرو نملواط يغبرو بزلو صعري بقاومن غزياون نشدشو وغنات عدل سراح فطيرو كمزلو يزارب 10 جنة سلة بيسترفه باوزي فيلد عدسو كندا سراح نورو اخر عدسو مسرح الولا كسبتس نوع على الجمرة يعني هذا السبقة زكنا تعطيه منه بنسبة تقريبا حمشتش بشتغل مسرح تماما وبزح جزء زي العلماء كونتراكت جلس لا بصراحة وفي الحمد لله في يانس أنت ألقى أو بوفيه أو صوفا لنا على سياس للنوم أنت حصرح دي الليلة صراحة عندي مزعجين منسي برهانو كبد دما اب مفراي التواتات كونستراكشن ناي بعل تكالونينو يسرح مهلاو غليصوم عاد خوين خاطسرحها بزح ነገር بزح لوط كلك خلي وانا ግን ናትሰብና مسرح له مسرح تدي خوينو عاد وشتي بزحت عدلات ነው بزح زرفاتهم كسرحو خوري نابنت زي كونستراكشن حدي قالتنا برت سرحت له ناتي كتما دنه نارا بخنታት አግምተው አጽንዖምስ ብዙሕ ዘርፍካአት ይኮሪዮም ዕድል ስራሕ ዝተፈጠረሎም መናእሰይ ቦገኖም በተመንቀሳቀሲ ተፈጢሩሎም ብዘሎ ዕድል ስራሕ ኣታው ክረኽቡ ካብ ምኽኣል ሓሊፎም ሙያው ፍልጠትን ክእለትን ክንዕቢ ኣኽኢልና ኢሎም ናይ ጣውላ በዓል ሞያ እየ ብዙሕ ሞያታት ላሰራሕና ኢና ንግድና ኸዚ ተፈላለየ ካብ ጀማር ጀሚርና እስካብ በዓል ሞያ ኮይና ኣለና ተፈላለየ ስራሕታት ንወፍር ነርና ስልኻ እንትን زيربح جن هذا لما متنا أمي مزي أهم حوات خوينا أهم عرفت خوينا عاودين نسرح لنا وتعامل استودل مياينيو التحواري كيد سراح دانتن مانوفاكتشرينجن بيت صحفة زفر قطبع كتما مخني ايتا وركو جرماي عبا مفراي التواتات كونستراكشنن سرحة تحاسين منصن عنصيتن عبز عمت لعلي 130 من عساي كمستوافرون كابا تصباين التناقفهم عرسهم نكخل دما سرحتي داقفن كتتلن يجبر لهم على يبلوم البلوكيت زرفي وي التواتات كونستراكشن بعد او سيساي شومنتي من عساي كابي تتقامي انه مالتي زللا كاب خلت كاري اسكاب 4 كاري حيزوم ابسرح توافيرهم يركبوا مالتي بتمساسل دما ابنا برتا زرفي ያው ልዕሊ 4 مناسي هنا زم 4 مناسي ካብ 1.5 ማለት 140 ካሬ እስካብ 250 ካሬ ሒዞም ያው ስራሕ ይርከቡ ማለት مناسي ኣብ ከባቢኦም ዘለዎ ኣማራጽታት ዕድል ስራሕ ተጠቂሞም ካብ ስደት ክናገፉ ከም ዝግባእ ድማ ተሓቢሩ ኣብትካላት ሕብረት ስራሕ ማሕበራት በመውዳብ ገጢምና ዘሎ ቁጠባው ቅልውላው ክነቃልል ንቀጻሉውን ዓርሰ ምርኮሳና ክነጠናኸርን ይግባእ ኢሉ ኤጀንሲ ሕብረት ስራሕ ማሕበራትን ልምዓትን ዕዳጋ ትግራይ ኣብዚ ዛዕባዚ ተስፋ ዝገ ዓስበይ ዝርዝር ሒዝልና ኣሎ ኤጀንሲ ሕብረት ስራሕ ማሕበራትን ልምዓት ዕዳጋን ትግራይ ንምጥንኻር ሕብረት ስራሕ ማሕበራት ዝዓለመ ንመድረክቲ ኣካላት ስልጠና ሂቡ ሕብረት ስራሕ ማሕበራት ትግራይ በቲ ዝተኻየደ ጀኖሳይዳዊ ኩናት ዋላ እኳ እንተተሃስያን ተዓነዋን ዳግም ሓዌን ቁጠባ ሕብረተሰብ ኣብ ምንቕቓሕ ዓብዪ ግደ ይፃወታ ከም ዘለዋ ምክትል ሓላፍቲ ኤጀንሲ ኣይተ የማነ ገብረ መስቀል ገሊፆም ንሓደ ሰብ እስካብ 15 ሚልዮን እስካብ 20 ሚልዮን ዝኣክል
لقاح زبا عقوان لقاح حبرة سرح محبرات تفيترن الله سلازي زي إيكونومي تقراي من نقاح جزي فساس واللون مالكالي مهرت حرشة تقراي عداقة خركب سطر حدا يكونس حصرات مهرت وندهلينا عداقة مرققة أسواس وانا قوارا صانيحانين مهرتي ناي مكن بار سرحتي عم سرحون صبغ سرح يسرح الله نعملت ناي صباح حبرة سرح محبر فابريكاتات تاتي يسرح الله زي ناي شيرة صباح ددوي صباينين حبرة سرح محبر أي كاليو التواتات أقروات كلاي بعداقة عداقة مرققة بسال سايدر جا فاينانس ገንዘብ ሕጽረት አለው ትግራይ ስለዚህ ገንዘብ ሕጽረት እሱ ሓረስታይ ይኹን ከተማ ማሕበረሰብ ልቃሕ አገልግሎት ተመሃብ ርኡይ ዝኾነ ስራሕቲ ይሰርሕ ኣለዎ ኣብ ምጥንኻር ሕብረት ስራሕ ማሕበራት ፀገም ኣወዳድባ ዓብዪ ዕንቅፋት ከም ዝኾነ ዝሓበሩ ኣብ ኤጀንሲ ሕብረት ስራሕ ማሕበራትን ልምዓት ዕዳጋን ዳይሬክተር ውዳበ ኣይተ ገብረ ሚካኤል ይዕብዮ እተን ማሕበራት ናብ ህዝቢ ኣብ ምልላይ እውን ድኽመት ከም ዘሎ ይሕብሩ ብዙሕና ፕሮሞሽን ስራሕቲ ሃምሊ ስራሕና እዩ ሓደ ዓብዪ ክፍተት ኢልና ልወሰድና ያ ኤጀንሲ እውን ስለዚ ኣብ ቀጻሊ ፕሮሞሽን نمسرح يكون كالوت ستيك هولدرز وين ما مدارك تأكلات النولم بفلاي مس ميديا تأساس يركاك سرح لخلو نجارات توم استراتيجيكس أجمعتي لنا الوسطنا يوم هذا بوداد باللوم السرار حوداد باللو طالع بالسرار ح سالسة أمر رح عند اللو خنا تاتنوزي بريفورم ملك غير كم عراري ريفورم تنقول لنا كافتو ايجنس باعلو كافتنا كل الايجنسات حيدك الشعتو نات أبي على لنا محاور همنا من قصة محاور ريفورم غير كا نزين كمان رح نخل أكل نوداد بام معراري خام خدي تحدا يتخالي يعني شدش رشة مسرتاوي حرسرا محبرات اللوانا نزي عندما لا بحدا سو بيلكان أو حدا كباجر كا تأنا خير أنت محبرات سب بيكونومي يكون بمحبراوي بخالوت حبرات سو كتكمل له الخيل نايلو كتكمل لنا الخيل محبرات سب مفتقار لبليت حدا عبي حيثنا يللنا تساتفت تسلطنا بقدوم حبرات سرح محبرات زلوون صقمات بمغراف اب عبيت قطبا تግራይ እጃመን ከበርክታ ምግባር ገዘኩ ወሃቦ ዘይግባዕ ዕማም ከም ዝኾነ አተሓሳሲቦም ብሚሊዮን ዝቁፅር ሃብቲ ዝሓዘ ነጋዳይ እንዳትልቅሐ ሓረስታይ ዝልቅሐሉ መንገዲ እንታይ ሓረስታይ ተባባዕዶ ብዕዳጋ ምትእስሳር ኣብ ደላሎ ዝተርፈሉን ኣደዳ ደላሎ ዝኾነሉን ኩነታት ስለ ዝዕዘብ ማለት እዩ أودادبا زملكت بوانا زملكته بيرو سيفل سيرفيسيو نحنا دما كم نحجي سمويان أركاطي نهاية حقن أبغن الزابطينا ستيل حزون بيرو خونا اللوزبل قلت زخونا أقوامينينا أمنا يبعلنا عرسة بركوساس راحتي كنسرحينا إلا نحسب إنه حركوينا حبرت يلينا مالتي كافتن حبرتاتنا زليانا قدات حبرت محبر مالتها قصرون أكتماون مالتي حبرت سرا محبر انت زي كوينو نحنا زي زبها الكابيتال زي زبها العام زلنا محبر سيكون بساعات زي بس بصحينا هذا اللغة تذكري سلازي حدا وينغ سلازو خنا زي نزي أتنا خيرنا مخات أنا ممرصون يهونان قدنيو مالتي نهري واقع ندادي نمهدا 400 مليون برميل ناو عداق عالم كقرب توسينو هاقرات قجل شوعاتن أبال هاقرات عالم لخا ايجنسي انرجن نمت أبابقي تخزينو زتانح 400 مليون برميل ندادي ناو عداق عالم كلقا أبسمم معنث بزي حميم زوما كالات أبزا كايدو وبينا وميت كسابلومي ترأي زي فلت كزن متأن ندادي ناو عداق عالم كأتو نزغربا إماما عالم لخا ايجنسي انرجي قبول مقبارو ميدياتات عالم يتصبصب اللو زي خبركم تملكتنا حزر ما كنتات شرفوت عزر صدقة أنجيدة أقدم بزخصانا بتكم لوام قبر كدان مساكم تانيحي سلام
ንዋም የመስገን ዘኸበርኩም ተመልከትና ሕዚ ድማ ናብ ናይ መወዳእታ ምዕራፍ ዜናና ከስግረኩም ናብ ጸብጻባት ስፖርት ያሬድ ገብረ እግዚአብሔር ይኸበርና ድሕሪ ዝሓፃር መሰጋገር ሓቢርና ንካተል ጥዕና በለይ ተመልከትና ድሓን ጽኒሕኩም ንመሳርሕተይ ኣፍወርቂ ብምስጋን ናብ ፈላማይ ሓበሬታ ስፖርት ክሰግር ኣብ ዞባ ደቡብን ዞባ ምብራቕን ዝካየዱ ጽንሑ ግጥማት ካልኣይ ዲቪዥን ኩዕሶ እግሪ ትግራይ ተዛዚሞም ካብ ግጥማት ቀዳማይ ዲቪዥን ዋንጫ መሰቦ ቀፂሎም ዝካየዱን ተተካእቲ ተጻወትን ምርካብ ዓሊሞም ዝስርሕሎም ዘሎን እዞም ግጥማት ኣብ ከተማ ለማጣ ጋንታት ዞባ ደቡብ ጸወታ እንከካይዳ ጽንሕነን ወረዳ ራያ ዓዘቦ ድማ ተዓዋቲት ዋንጫ ኮይና በተማሳሊ ግጥማት ካልኣይ ዲቪዥን ዞባ ምብራቕ ኣብ ከተማ ውቕሮ ክካየዱ ጽንሑ መፈጸም ታሪኺቡ ኣብቲ ግጥማት ካልኣይ ዲቪዥን ዞባ ምብራቕ ድማ ጋንታ ፍሳ ሆቴል ውቕሮ ተዓዊታትሉ ዝገጠሞም ሕጽረት በጀት ኣሉታዊ ጽልዋ ከም ዝሕድረሎም ተጻወቲ ጋንታ ኩዕሶ እግሪ ማይጨው ተዛሪቦም ከይዲ ስራሕ ስፖርት ተኸተማ ብወገኑ ዘሎ ሕጽረት በጀት ምፍታሕ ከም ዝሰርሕ ገሊጹ ኣሎ ብርሃነ በየነ ኣብ ዋንጫ መሰቦ ቀዳማይ ዲቪዥን ጋንታት ትግራይ ጽቡቕ ንሕንሕ ትገብር ዘላ ጋንታ ኩዕሶ እግሪ ከተማ ማይጨው ካብ ዘላቶ በርቲዓ ንኽትጓዓዝ ሕጽረት ናውትን ፋይናንስን ዓብዪ ዕንቅፋት ከም ዝኾና ስፖርተኛታት እታ ጋንታ ይዘረቡ ከተማ ክረአይ ከሎ ካብተን ካልኦት ጋንታታት ይኹን ምስሓና አንጻር ክረአይ ከሎ ጽቡቕ ምንቅስቓስ ይገብር ትጫወታይ ኣብቲ ናይ ጥቕማጥቕሚ ዝበሃል ነገራት ግን ብጣዕሚ ዝገርጎደን እዩ ተመሳሳሊ ካብ ጫማ ትሒዝካ ካብ ዕጥቅታት ትሒዝካ ማለት እዩ ካብ መጋጨ መብዛሕትኡ ዘሎ ኣብዚ ተጫዋታይ ብባዕሉ ወጪ ዝጫወት ዘሎ እና ዝታት ደግሞ ክቅረፈልና እንደሊ ብዙሕ ጸገማት ነው ካብ ዕጥቅ ጀሚርካ ካብ ጥቕማጥቕሚ ጀሚርካ ብዙሕ ነገራት በቃ ልትጫወቲ ልኩዕሾ ተጫወት ለልዩ ነገራት ብዙሓት ነገራት ነው ብዙሕ ሌሎ ኣብዚ ጋንታ ማለት እዩ እና ያው ምሕዳር ያው ትልካለ ይገብርለዩ ሕዝለ ካብኡ ላዕሊ ክጥንክር ነው ኢሉል ያው ልሕጉዙ እንደገና ያው ክሕጉዙ ታስሙ ጻውዒት ይለቅር ማለት አሰልጣኒ ጋንታ ከተማ ማይጨው ሰለሙን አዳና በወገኑ ከም ዘባ ደቡብ ዝተፋለዩ ጸገማት ምህላዎም ድሕሪ ምግላጽ ከም ጋንታ ኩሉ ክኢሎም ኣብ ጽቡቕ ንሕንሕን ዝሐሸ ብቕዓትና ራእይ ምዃኖም ይገልጽ ብጣዕሚ ብዙሕ ጸገማት ነው ብዙሕ ጸገማት ላጻወደም ቶም ስፖርተኛት ቶም ኮቺንግ ስታፍ ይኹን ቲ ኣመራርሓ ይኹን ኩሉ ብዙሕ ጸገማት ለኻእና ናብ ዝኒህናና ምስልንዮ ፖለቲካ ሃሁ ሃም ክልል ይኹን ስፔሻሊ ለኻም ዘዋና ምስልንዮ ነገራት ብዙሕ ጸገማት ጻዮና ናብ ዝኒህና ሱትረዲና ቶም ስፖርተኛታት ለት ካብቶም ኣመራርሓ ለጀሚርካ ቶም ቆልዕት ልረእዩ ዓላማና ዓላማ ብቻ ቀዲምና ያና ክሳሕ ዛው ዝኒና ቤ ቶም ስፖርተኛት ትሬኒንግ ሰሪሖም ገይውሎም ዕጥቂ ብስርዓት ይውሎም አልጋ ምህረስ ይውሎም ና ጠቅማጠቅሚ ደሞዝ ጫማ ልዝልዝ ነገራት ብጣዕሚ ብዙሕ ጎደለታት እዩ ከምትለካ አላህ ግን ስልኒዮ ነዋራው ሁነታት ተሓሳብ ላገርካ ዓላማና ዓላማ ቀድም ስለልግባ ቶም ቆልዕት ልረእዩ ለመድረክ ሳልኾን ድረስ ታ መድረክ ከይተሓልፈና ቶም ቆልዕት ልረእዩ ለመድረክ ክሳልኾን ድረስ ንጥቀሚና ናብቲ ውድድር ኒና ቤ ጸገማት ብዙሕ እዩ ከም ጋንታ ከተማ ማይጨው ዘለው ሕጽረታት ንምቕራፍ ምስ ምምሕዳርን ውልቀ ሰብ ሃፍትን ከተማ ማይጨው ኣብ ምርዳእ ከም ዝበጽሑ ዝተዛረቡ ድማ ኣተሓባሪ ስፖርት ከተማ ማይጨው ባንታየው ኣምባቸው እዩ ንሕናቲ ጸገም ተረዲና ሃም መንግስቲ ታይ እንቅስቃሴት ጀሚር ኣለና በከተማ ምምሕዳር ፕሮፖዛል ቀሪጽና ምስ ዞባ ማሓዳሪ ሓደ ቲም መስሪትና ንሕና እውን ተሃዊስናሉ ማለት እዩ ከባቢና ከም ራያ ቢራኒና ራያ ዩኒቨርሲቲ ነውና ለዚዮም በቦርድ በተለይ ራያ ዩኒቨርሲቲ ቦርድ ኢላ ማህደሮ ቦርድ ለማለት የበላይ እንትኑ ዞባ ማህዳሪ ዚታት ፕሮፖዛል ቀሪጽ መምጹ ይሉና ለድሊ ብሙሉ ነዚ ዓመት እዚ ለቶም ስፖርተኛታት ለድሊ ክሳብ ዩኒቨርሲቲ አትዮም ካምፕ ገብሩ ምግብ ዩኒቨርሲቲ ክሎም ማቴሪያል እውን ክሕግዞም ዚታት ብሙሉ በፕሮፖዛል ቀሪጽና ምድላዋት ገይርና ኣለና ማለት እዩ ጋንታ ኩዕሶ እግሪ ከተማ ማይጨው ኣብ ምድብ ምድልዳል ብ8 ነጥቢ ኣብ 4ይ ደረጃ ትርከብ ኣብ ስፔን ኣብ ዝካየድ ውድድር ብሽክሌታ ተሳቲፈ ብሉጽ ውጽኢትን ምዝጋብ ይሰርሓሉ ኺሉ ብሽክሌተኛ ተመስገን መብራህቱ መረሳይሉ ኣዘራሪቦ ከም ሰብ ቀርበልና ኣብ ውሽጢ ዓዲ ክሳብ ደገ ንብርክት ዝበሉ ጋንታታት ወኪሎም ኣብ ብርክት ዝበሉ ውድራት ተሳተፈ ተመስገን መብራህቶም ኣብዚ ሕዚ እዋን ድማ ምስ ጋንታ ብሽክሌታ መቐለ 70 እንደርታ እዩ ዝርከብ ጋንታ ብሽክሌታ መቐለ 70 እንደርታ ንዕቤት ብሽክሌታ ትግራይ ዝጀመረቶ ስራሕ ዝነኣድ እዩ ዝበለት ተመስገን መብራህቶም ሕዚ እውን እታ ጋንታ ንተወሳኺ ስልጠና ናብ ሃገረ ስፔን ክሰዶ ምውሳና እታ ጋንታ ንዕቤት ብሽክሌታ ትግራይ ክንደየናይ ተጊሃ ትሰርሕ ከም ዘላ መርኣያ እዩ ኢሎም ንሃገረ ስፔን ዝመጽ ዕድል ኣሎ ኸዚ ኣብ ፕሮሰስ እየ ዘለኹ
أوزي توصلنا سومنات I think so فيزا تسليتو كوجو عزينا هاجر سبين فرنساي قالوا الدرات لنا بزقات أمي مقدس عند رتاب طعمي كمسجونو ميدلي. أبز حلف عامة مسجانتا أماني مثل أنا أصنعها استقرار دماي زحاشة لم ديزرا خبول من بارد مع تزاريب. جانتا أماني كله حاقف في زحازيو أقوالات أودات نجرافل رود كله تعالي زحازيو جونيور تجاتي جانا كاقولعو عاويت زحازيو إن باتك على تريت اللقاء أنا بزح لمدي وسيدو لمتي. تكلات أمة نعبة سبورت بشكل تاعتقري أبركتو أن العلم خانوز جلس تمسكن موراتهم أسرار حن كذا منع كم زجبا جن تلابيل. سبيشالي عبت مثل الواكلات كابت أمة وطعي مقلس وعندرت الله ناسن كنا مسجنني جبا حدا نجر بقع نجر اللوني أنا كريت اللخ بفاينانشال بقع نجر اللوني نجر جن تي فاينانشال أتقاعد بهالنيو أتقاعد ما تريه الخلو ترجمه يقولي بحصار نجر كن لها خالنا ببزح بجارتها بقلا بخبار رياتي كواليتي نبرت كمت لا تجبو كواليتي ليأتوا له نبرتها تلو نا أفتو نجارات سو كحصول لي جبا كابزو توساخي سبورت بشكلتها تقرأي كابز لو حاف نكبل أبت تكاتي مسرحا والدرات مبزحا وسان مخان يقلي سوزن فيدريشن أبت تكاتي كسرح عليه ولا يجمروا مو تتكاتي بعد من قسقاسي نجرجن ودرت لي غير خلهم خبيديو عدقرات وقرو خيدم كوادادر يخولي معناتو بزح نجاراتنا فاينانس حتى كايو ناي هصاونتي وددر ناي تحت 10 شوعه وددر مقاله كايد خلالو ابز عامتنا بهاجر سبينن خالط ودراتن ናብ ደገ ዝኸይድ ተመስገን መብራህቱ ንዝበለጸ ውጽኢት ብስነ ልቦና ኮነ አካላዊ ብቕዓት ምድላዋቱ ተጊሁ ይሰርሕ ከም ዘሎ እዩ ተዛሪቡ ተወሰነ ሰሙናት ጠንከር ላለ ውድድራት ክልየን እዩ ማለት ንውዓሊመ ዝሰርሕ ዘሎ ጠንኪረ ይሰርሕ ኣለኹ ጽቡቕ ሰሪሐስ ጽቡቕ ውጽኢት ዘምፀሉ እና ናብ ጽቡቕ ክለ ዝጽምበረሉ ይኮን ኢለ ልሓስብ ኣነ ዘለን ዝኽእሎ ኩሉ ይሰርሕ ኣለኹ እየ ተመስገን መብራህቱ ጋንታ መቐለ 70 እንደርታ ሻምፒዮን ጋንታ ትግራይ ዝዓመት ንኽትኸውን ካብ ዝገበሩ ተቓደምቲ እታ ጋንታ ሓደ እዩ ተመልከትና ዜናታት ስፖርት ሰዓት ነዚህም ዝመስሉ ነይሮም ምስተረፉ ምድላዋትና ሰናይ ግዜ እናተመንኹ ናብ መሳርሒ ወርቅ መልሰኩም ያሬድ መስግን ዘኸበርኩም ተመልከትና ነጸብጻባት ዜናታት ውሽጥ ዓድን ወጻእን ጸብጻባት ቢዝነስን ስፖርትን ዘካተ መርሃ ግብር ዜናታት ቴሌቪዥን ትግራይ ሰዓት ሳሕዘ ተካተል ወጽናሕኩም ይመስል ነይሩ ስለትምክታልኩም ክብረት ይሃበልና ሉዋም ለይቲ